ሰላም ሰላም ጋይስ፣ ከመይ ትኾኑ? ሰላም ክትኾኑ በዓል ሙሉእ ተስፋ እየ። እምበኣር ሎማዓንቲ ሒዘልኩም መፂአ ዘለኹ ቪድዮ ካፕካት ኣፕሊኬሽን ንቪድዮ ኤዲቲንግ ከመይ ጌርና ንጥቀመሉ ዝብል መሃሪ ትምህርቲ እዩ። እምበኣር ነዚ ቻናል ሓደሽቲ ተኾንኩም ሳብስክራይብ፣ ላይክ፣ ሸር ብምግባር ጀምሩ። ዘይተረዳእኩም ሕቶ ተሃልዩ ከዓ ኣብ ቦታ ኮመንት ክትገድፉለይ ትኽእሉ ኢኹም። ከም ጀመርቲ መጠን ክልተ ነገራት ኢና ንርኢ። እቲ ቀዳማይ ካፕካት ማለት እንታይ ማለት እዩ ዝብል እዩ። እቲ ካልኣይ ከዓ ንምንታይ ይጠቅም ዝብል እዩ። እምበኣር ነዚኦም ክልተ ሕቶታት መልሲ ክንርእየሎም ኢና። እቲ ናይ መጀመርታ ካፕካት ማለት እንታይ ማለት እዩ ዝብል ሕቶ ብዝተፈላለየ መንገዲ ክንገልፆ ንኽእል ኢና። ሕፅር ብዝበለ ግን ካፕካት ማለት ቪድዮና ነቀናብረሉ ቪድዮ ኤዲቲንግ ኣፕ ክኸውን ከሎ ብባይትዳንስ ወይ ድማ ቲክቶክ ዝተመስረተሉ ኩባንያ እዩ ዝዳሎ። ስለዚ ናብታ ካልኣይቲ ሕቶ ክሰግር፣ ካፕካት እንታይ ይጠቅም ንዝብል ሕቶ ብዙሕ ዓይነት ጥቕምታት ኣለዎ። ንኣብነት ክንጥቀመሉ ከለና ዝኾነ ዓይነት ክፍሊት ኣየኽፍለናን እዩ፣ ብነፃ ኢና ንጥቀመሉ። ኮምፒውተር፣ ሞባይልን ኣብ ዝተፈላለዩ ዲስክቶፕ ክንጥቀመሉ ንኽእል ኢና። ከምኡውን ቴክስት፣ AI ቱልስ፣ ብዙሕ ዓይነት ጥቕምታት ኣለዎ። ኣብ ቀፃሊ ቪድዮ ንሱ ክንርኢ ኢና።